ኢየሱስ ክርስቶስ ጎይታይ ከመይ ቀኒኹም ደሓን ዲኹም ሃሌሉያ ኢየሱስ ክርስቶስ ሎሚ ኸዓ ጸጋ ኣብዚሕለይ ኣብ ቅድሚኹም ደው ክብል ዝረዳእኒ ስሙ ብሩኽ ይኹን ብናኣዳ ስለ ዝጀመረት ለይሉላ ሓፍተይ ድማ ቁሩብ ደስ ኢልኒ ኣላ ክብሪ ንኣምላኽ ሎሚ ድማ ጎይታ ዘዳልዎ ቃል ኣሎ ክምህረና ከም ትግባእ መጽሓፍ ቅዱስ ዘሎ ክንመሃር ኣምላኽ ክረድኣና ግዜና ብመንፈስ ቅዱስ ይሕሊፍና ክነቢና ኩላትና ንጸልይ ሃሌሉያ ዓብይ እግዚኣብሔር ኣምላኽ ነመስግነካ ኣለና ፈጣሪ ኩሉ ዓለም ኣምላኽና ነዕብየካ ኣለና ብኢየሱስ ክርስቶስ ምድሓን ዝሃብካና ኣምላኽ ንስኻ ኢኻ እሞ ተመስገን ከምዚ ኢልና ክንኣቱን ክንወፅእን ዝገበርከና እውን ንስኻ ኢኻ እሞ ተመስገን እግዚኣብሔር ኣምላኽ ካብ ብዘሎ ኣኪብካ ኣብ ቤትካ ዝቓልካ ክንመሃር ዝፈቐድካ እውን ንስኻ ኢኻ እሞ ነመስግነካ ኣለና እግዚኣብሔር ኣምላኽ ቃል ምህናፅ ቃል ኢንካሬጅመንት ኣብ ውሽጢ ኩሉ ኣማኒ ስለ ዘንበርካ እግዚኣብሔር ኣምላኽ ነመስግነካ ኣለና ሕጂ ድማ ካብቲ ቃል ተተበጊስና እግዚኣብሔር ኣምላኽ ንሓድሕድና ክንተሃናነፅ ብፍላይ ድማ ንሓትና እግዚኣብሔር ኣምላኽ ኣብቲ ቃል ኣምላኽ እንታይ ይብል ኣሎ ብዛዕባአን እንታይ ጽቡቕ ነገር ኣምላኽ ኣብ ውሽጥና ኣንቢሩሎ ኣብነተን ክገብሮን ክሕዝኦን ዘለዎ እግዚኣብሔር ኣሉ ከስተብህላሉ ሎሚ እግዚኣብሔር ኣምላኽ ክዛረብ ክትረድኣኒ ናብኻ ቀርብ ኣሎ እግዚኣብሔር ወይ እዚ ድማ ኣብ ኩላትና ኣትዩ ክፈሪ እግዚኣብሔር ወይ ንጽሊ ግዜና ንዓኻ ንህበካ ብስም ኢየሱስ ኣሜን ክብሪ ንእግዚኣብሔር ኣምላኽ ይኹን ሎሚ እቲ ዘቕርቦ ርእሲ እንታይ እዩ ኣብ ኣሓትና ኣምላኽ ዘቐመጦ ብሉፅ ነገር ዝብል ኣበይ ዘቐመጦ ኣብ ኣሓትና ኣምላኽ ብሉፅ ነገር ዘቐመጦ ዝብል ኣርስቲና ክንመሃር ክብሪ ንእግዚኣብሔር ኣምላኽ ይኹን ናብቲ ርእስቲ ናብተን ኣብነታውያን ኣሓት ወይ ኣዴታት ኣብ መጽሓፍ ቅዱስ ዝነበራ ናብኡ ቅድሚ ምእታወይ እቲ ዝነበረ ስእሊ ኣብ ብሉይ ኪዳን ኣብ ሓድሽ ኪዳን ድማ ብክርስቶስ ኢየሱስ ምምጽኡ ዝፈረሰ ወይ ድማ ዝተቐየረ ነገር ኣቐዲምና ክንርኢና ማለት እንታይ እዩ ነይሩ ኣብ ብሉይ ኪዳን ድሕዳር ርኢናዮ በቃ እቲ ናይ ደቂ ኣንስትዮ ቫሊ ኣዝዩ ታሕቲ እዩ ነይሩ ምስቲ ናይ ሰብኣይ ዝነበረ ፈጺሙ ኣይማዕራርን ነይሩ ኣብ ብሉይ ኪዳን ብምሉኡ ጎይታ ኢየሱስ ክርስቶስ ናብዚ ምድሪ ክመጽእ ከሎ ንብዙሕ ነገር ይመጽእ ብዓብዩ ካብቲ ብዓብዩ መምጽኡ ካብ ሓጢኣትና ከድሕነና እንታይ እዩ ዝብሎ ንህዝቡ ካብ ሓጢኣቱ ክገብር ይኸድሕኖ እዩ ምክንያቱ ሓጢኣት ዘይብሉ እዩ መንግስቲ ኣምላኽ ዝኣቱ ሓጢኣት ዘይብሉ ንሕዳ መንግስቲ ኣምላኽ ክኣቱ ኮይኑ ድማ እቲ ክንደ ሓጢኣትና ዝሞተ ጎይታ ኢየሱስ ክርስቶስ እሱ ክረኣየልና ኣለዎ ንዑ ክንቅበሎ ኣለና ስለዚ ኢየሱስ ክርስቶስ ናብዚ ምድሪ ምምጽኡ ንዓና ካብ ሓጢኣት ከውፃእና እዩ መጽኡ ካብ ሓጢኣት ምስ ወፃእና ብኡ ምስ ኣመና ድማ ኢየሱስ ክርስቶስ ኣምላኽ ስለ ዝርኤና ናብ ምድሓን ናብ ናይ ዘለኣለም ሂወታይ ንገብር ንኣቱ ስለዚ ብዙሕ ኢየሱስ ክርስቶስ ናብዚ ምድሪ ሒዝዎ ዝመፀ ብዙሕ ነገር ኣሎ ብዙሕ ነገር ኣብ ብሉይ ኪዳን ዝተገድፈ ንኣብነት ቀደም ክኸዱ ከለዉ እንታይ ሒዞም ዝኸዱ ነይሮም ገለ ከከም ዓቕሞም በጊዕ ድዮም ርግቢ ድዮም ከከምቶም ዓቕሞም እቶም ሃፍታማት ሒዞም ይኸዱ ኣብኡ ይሕረት መስዋዕቱ ብኡ ይካየድ ነይሩ ሕጂ ንገብሮ ኣለና ኢና ኣይንገብሮ ኢና ዘለና ቀደም ኣየናይ ቅዱስ ቦታ ነይሩ እቲ ቤት ኣምላኽ ምሽ ሕጂ ግን ንሕና ኢና ቤት ኣምላኽ ሕጂ ብዙሕ ነገር በባሓደ እውን ኣብዚ እንታይ ዝበሃል ገብሮ ይክእልኒ ግን ብዙሕ ነገር ዝተቐየረ ኣሎ ስለዚ እቲ ናይ ደቂ ኣንስትዮ ድማ ብከምዚ ኣገባብ እንድሕር ርኢናዮ በቃ ከም ቫሊ ወይ ድማ ዋጋ ዘይብለን እየን ነይረን ኣብ ብሉይ ኪዳን ካብቲ ዝገርመኒ ኣብ ወንጌል ዮሃንስ ምዕራፍ 8 ንጎይታ ሙሴሲ ከምዚ ኢሉ ኣዚዝና እዩ ክዝሙ ስለ ዝረኸብናያ ዳርባ ኣምነ ክንቀትላ ትምስኣ ዝነበረ ኸዳ ረኺቦሞም እዮም ብሓንሳብ ክመፁ ዝግብኦም ክልቲኦም እዮም ግን ንበይና ኣምፅኦም ኣብኡ ይሁዳ እንታይ ኢሉ ንትእማር ዳሓር እውን ክንሪኣ ኢና ኣብ ወንጌል ማቴዎስ ኣብ ቀዳማይ ምዕራፍ ዘሎ ጓል ወድኻሲ ክልተ ደቁ ሂብዋስ ስለ ዘይፈርዩ እቲ ሓደ ወዱ ይሃባና ፅኒሕዎ ነይሩ ምስ ድራ ክትቅመጥ ኢልዋ ማለት እዩ ሽዑ መንዝራ መሲላቶ እያ ኣትዩ ምስኣ ደቂሱ ጠኒሳላ ምስ ተባሃለ ቆተልዋ ተባሂሉ እዋ ዋና እዛ በትርን ዋና እዛ ክታብን እዩ ከምዚኣ ገይሩ መን ኮይኑ እሱ ኮይኑ ፀኒሑ እንታይ ተባሂሉ እሱ ወላ ሓንቲ ተባህለን እሳ ከዓ ሙሴ ስለ ዝኾነት ነፃ ወፅያ ብዙሕ ኣብነት ከነምፅእ ንኽእል ኢና እቲ
ፍልሊ ማዕረ ኣይነበረ ስጋብ ሸሓንስ ዝነበሮኦም ብስሩዕን ብወሰንን በዓል ሰሎሞን ንሪኦም ኢና ፅሕፈት መፍትሒያ እዩ ብኸፋንዋ ዝኽእል ሰብኣይ ነይሩ ኢየሱስ ክርስቶስ ግን ነዚ ታሪክ እንታይ ገይርዎ ገምጢልዎ ምክንያቱ ኣምላኽ ክፈጥር ከሎ ካብ መጀመርያ ቤቲ እዛ መንእሰይ ጓልና ወይ ሓፍትና ክትዛረቦ ፀንሐት ሓጋዚት ገይሩ ክፈጥራ ከሎ ቅድሚ ሕጂ እውን ሩቤል ሓወይ ምሂርና ኣሎ ሓጋዚ ማለት ሲ ማዕርግ ምዃኑ ንሄዋን ክፈጥራ ከሎ ሲ ትሕቲ ኣምላኽ ወይ ድኽምቲ ገይሩ ዘይኮነ ፈጢርዋ ሲ ሓጋዚት ንዓና ንኣብነት ኢልና ጎይታ ኢየሱስ ክርስቶስ ናብ ሰማይ ምስ ከደ መን ይሂብና መንፈስ ቅዱስ ታገብር ይመፅናና ክድግፈና ስለዚ ክድግፈና እንድሕር ዳኣ ኮይኑ ሲ ካብ እግዚኣብሔር ኣቦን ካብ ጎይታ ኢየሱስ ክርስቶስን ዝተሓተ መዝነት ኣለዎ ማለት ድዩ ኖ የብሉን ንዓና ግን ሕግዘና ስለዚ እቲ ደጋፊት ምዃና ሲ ንእሽተይ ገይሩ ዘርኢ ኣይኮነን ንሓ እንታይ ንኣምን ሰብኣይን ሰበይትን ኣብ ቅድሚ ኣምላኽ ማዕረ ኣምላኽ ግን ናይ ስርዓት ኣምላኽ ምዃኑ ድማ እንታይ ንገብርና ንኣምን ኢና ማለት ስለዚ ጎይታ ኢየሱስ ክርስቶስ ካብቲ ዝመፀ ነቲ ኣረኣእያ ኣብ ደቂ ኣንስትዮ ዝነበረ እንታይ ክገብር ክሕምሽሾ እዩ መፂ ክሰብሮ እዩ መፂ ስለዚ ድማ ኣብ ወለዶ እኳ ኣይፀሓፋን እየን ነይረን ኣብቲ ናይ ቅድም ወለዶ እንድሕር ኣምፂኻ ይኮ ኣብ ናይ ኢየሱስ ክርስቶስ ናኮ 4 ደቂ ኣንስትዮ ንረኽበን ኣብ ካልኣይ ንረክብኒ ኢና እሞ ድማ ታሪክን እንድሕር ርእይናዮ ድማ በቃ ኣብኡ ኣቲኻ ብዙሕ ክትዛረበሉ ትኽእል ነገር ማለት እዩ ኢየሱስ ክርስቶስ ካብ ሰማይ ክመፅእ ከሎ ሃንደበት ኣይኮነን ናብቲ መስመር መፂ ንብዙሕ እዋን ዝሕልዎ ዝነበረ መስመር ሓልዩ ኣብ ጊዜኡን ኣብ ሰዓቱን ይመፂ ስለዚ ይፈልጥ ነይሩ እዩ ረሃብ ኣብኡ ከም ተኣቱ ትእማር ኣብቲ መስመርቲ ከም ተኣቱ ካብ ይሁዳ ከም ዝመፅእ ሲ ቀደም ባልዓም ተዛሪብዎ ነይሩ እዩ ርኢ ኣለኹ ምሽ ኢሉ ባልዓም ብዛዕባ ይሁዳ ክዛረብ ከሎ ካብ ላይ ናይ ይሁዳ ከም ዝመፅእ ይሁዳ ከዓኒ ካብ ሰይቲ ወዱ ኣትዩ ከም ዘምፅኦ እቲ ላይን ሲ ክትሪኦ ከለካ ጎይታ ዝኣክልሲ ብከምዚ ላይን ይመፅ ስለዚ እንታይ እዩ ክገብር እንታይ ንምንታይ ዕላማ እዩ እንድሕር ዳ ኢልና ነቲ ወዲቑ ዝነበረ እንታይ ክገብሮ ሓፍ ከብሎ ማለት ኣብ ዘይተደለየ ነገር ከእትዎ ማለት ኣይኮነን ከምቲ ኣምላኽ ዝብለና ሕጂ ብዙሕ ነገር ኣሎ ኣብ ቤት ኣምላኽ ምስ መፃና እንታይ ዝኸውን ሎሚ ዳእሞ 21 ክፍለ ዘመን ዳእሞ ዋላ 30 ክፍለ ዘመን ንምፃሕ ንሕና እቲ ኣምላኽ ዝብለና ብዛዕባ እቲ ሰብኣይ ብዛዕባ እታ ሰበይቲ እቲ ኣምላኽ ዝብለና ኢና ንኸይድ እምበር ምዕቡል ዓለም ዳእሞ ናበይ ዘይከደ እንታይ ድዩ ዝግበር ንሪኦ ዘለና ንሕና ከም ኣመንቲ ኣብ ማሕበር ክንእከብ ከለና መፅሓፍ ቅዱስ ብዛዕባ እቲ ሰብኣይ እንታይ ይብለና መፅሓፍ ቅዱስ ብዛዕባ እታ ሰበይቲ እንታይ ይብለና ኣምላኽ ካብ ሰማይ ዝሃበና እዛ መፅሓፍ እዚኣ ጥራያ ስለዚ ኣብዚ ድላዩ ደረጃ ይብፃሕ ልክዕዩ ከም ዝበልኩኹም ካብ ብሉይ ኪዳን ብከምኡ ዓይነት ስእሊ ስለ ዝመፀ ንሕና እውን ኣብቲ መነባብሮ ኣብ ዓድና ንሪኦ ነበርና እዩ እቲ ወፅዓ እቲ ምፅቃጥ እቲ ስራሕ ኣብ ሓንቲ ብዙሕ ግዜ የምፅዋ ነበሩ ስእሊ እንታይ ነይራ እቲ ሰብኣይ ብደገ ሰሪሑ እዩ ዝመፅእ እታ ሰበይቲ ከዓኒ ኣይትሰርሕኒ እያ ትበሃል ኣብ ገዛ ኮፍ ኢላ ማለት እዩ ግን ትዕዮ በቃ ብጣዕሚ እዩ ብዙሕ እቲ እዳዋስ ኣብ ብዙሕ ነገር ተመቒሉ ሽዑ እንታይ ዳእሞ ኣነ ሰሪሕ እሳኽ እንታይ ትሰርሕ ኣይትሰርሕኒ እያ ጥራይ ዝብል ሕጂ ብከምዚ ኣገባብ እንድሕር ዳ ዓብይና መፂና ኣብዚ እቲ ቫልዩ ኣይንሪኦን ኢና ክንስሕቶ ንኽእል ኢና ማለት እዩ ከማን ካብ ዓድና እቲ ዝገደደ ኣብዚ ዓዲ እዩ ናይ ብልቤ ዝብለኩም ዘሎ ኣብ ዓድና እቲ ማሕበረሰብ እቲ ቤተሰብ እቲ ሓዊ እቲ ሓፍቲ እቲ ቦ ኩሉ እንታይ ይገብር እዩ ይድግፈካ እዩ ገለገለ ዕድለኛታት ኣብዚ ኣቦኹም ኣዲኹም ዘለዎኹም ቆልዑ ዘምፃኹም ኣነ ንደቀይ ክወስዶም ከለኹ ኣባ ሓጎታቶም ኣብ ኩዕሶ ሒዞሞም ክመፁ ከለዉ በቃ ይገርመኒ ኣባ ሓጎታቶም ኣቦኦም ኣዲኦም ኣብ ስራሕ ኣለዉ ባሕጎታቶም ብምፅዎም ኣብ ገለ ሲነማ ኣብ ገለ ትወስዶም ከለኻ ዓባያም ኣባ ሓጎኦም ወስዶም ንዓና ምን ኣምፃልና ብፍላይ ነተን ደቂ ኣንስትዮ ማለት እዩ ኣብዚ ዓዲ ቆልዑ ምዕባይ ብጣዕሚ ከቢድ እዩ ከም ናይ ዓድና ኣይኮነን ብዙሕ ነገር ኣለዎም ናይ ትምህርቲ ነገር ክትሕዞ ዘለካ ሰዓታቶም ሆምወርኮም ዲቪዝኦም ስፖርት ደይዶ ኣክቲቪቲ ናቶም ብዙሕ ሓላፍነት እዩ ዘለዎም ስለዚ ኣነ ከምዚ ኤግዛጀሬት ያኹም ዝገብር ዘለኹ ኣብዛ ዓዲ ኮይነን ደቀን ዘዕብያ እዚ ኣዋርሲ ክወሃብ ኣለዎን እየ ዝብል ማለት እዩ ምክንያቱ ከቢድ ነገር ደጋፊ ዘይብሉ ስለ ዝኾነ ማለት እዩ ዝሕግዝ ሓዊ ዝሕግዝ ሓፍቲ ኣደ ኣቦ ኣብ ዘይብሉ ኣብ ስደት ንኣሽቶ ቆልዑ ሒዝካ ከተዕቢ ከለኻ ዓብይ ነገር እዩ
ስለዚህ ብዙሕ ነገር ኢና ርኢና ክብርን እግዚአብሔር አምላክ ይሁን ኢየሱስ ክርስቶስ ጎይታ እዩ ስለዚ ብዙሕ ነገር ስለ ዝመፃና ንሕና እቲ ሓሳብ እቲ እንታይ እዩ ኣብ ህይወት ከዓ ንሕና እቲ ዝረኣናዮ ርኢናዮ ዝዓበና ኢና ንኸውን ማለት እዩ ማለት ሕጂ እቲ ፀቕጣት እንድሕዳኣ ነይሩ ብዙሕ ክብረት ኣብ ደቂ ኣንስትዮ እንድሕዳኣ ዘይዓበኻ ኣብቲ ገዛ ኣብኡ ድማ ኣብቲ ባህሪ ክትነብር ከለኻ ከምኡ እንዳገበርካ ትኸይድ ሕጂ ንሕና ግን ከምኡ ዘይኮንና ክንከይድ ዘለና ቃል ኣምላኽ እንታይ እዩ ዝብለና ናብኡ ክነድህብ ሰናይ ነገር እዩ ስለዚ ኢየሱስ ክርስቶስ ናብዚ ምድሪ ምምፅኡ እንታይ ኢለኩም ካብቲ ሓደ ዕላምኡ እቲ ደረጃ ናይተን ደቂ ኣንስትዮ ሓፍ ከብል ቀዳመይቲ ነበረት ኣብኡ እንታይ እያ ነይራ ትእማር ዛኽብለኩም ፅናሕ ኮይያ ኣብቲ ላይን ዝኣተወትሲ ካብ ሓሙኣ ዝወለደት እያ ነይራ ማለት እዩ ኣብቲ መስመር ናይ ጎይታ ኢየሱስ ክርስቶስ ፐርፌክት ኮይንና ንፅበምሽ ግን ጎይታ ከምኡ ይኮነ እሱ እዩ በዓል ፐርፌክት ክገብረካ ዝደሊ እምበር ፐርፌክት ኮንካ ተመፂኻ ዳሞ ክገብር መፂ ብድሕሪኡ እንድሕር ርኢናያ ድማ ረሃብ ነይራ ፕሮፌሽናል ስራሓሲ ኣብ እያሱ ኸይድና እንድሕር ርኢናዮ እቲ ናታ ፕሮፌሽን ስራሓሲ እሱ እዩ ነይሩ በቃ ብምዝርና እያ ትናበር ነይራ ናይዛ ሰበይቲ እዚኣ ከዓ እቲ ዝገርም ኣብ ዕብራውያን ምዕራፍ 11 ምስቶም ናይ እምነት ጀጋኑ ኣቦታስ ኣውላ ኣብ ያዕቆብ ከዓኒ ብግብራ ከም ዝደሓነት ከዓ ነገረና እቲ ብዛዕባ ግብርሲ ከም ዘድሕን እንዳናፀር ያዕቆብ ክዛረብ እንከሎ ማዕረ ብእምነት እቶም እስራኤላውያን ሰለይቲ ምስ መፁ እንታይ ገይራ እምነት ሲ በቃ ብግልፂ እዩ ኣብኣ ዝረአ ልብናስ በቃ ቅድሚኹም ስመኺኻ ኢላቶ የእትያቶም ሓቂፋቶም እንደገና ድማ ክወፁ ክመልጡ ድማ ጌራቶም ስለዚ ብፍላይ ኣብ ሓድሽ ኪዳን ዝተፃሕፋ ደቂ ኣንስትዮ ኣብ ብሉይ ኪዳን ዝነበራ ኣብ ሓድሽ ኪዳን ዝተፃሕፋ ኣዝና ኢና ከነስምረለን ዘለና ኣዝና ኢና ክንሪአን ዘለና ገለ ነገር ስለ ዘለዎን እዩ በዓል ሳራ ሕጂ ኣብ 11 ዕብራውያን ሽማ ኣሎ ኣብ ጴጥሮስ ደጊሞ ኣሎ ከመይ ንሰብኣያ ክትእዘዝ ከም ዘለዋ ከመይ ብኩሉ እንዳበለ ብዛዕባ ሳራ ፅባቐ ናይ ሳራ ኣምፅኡ ይዛረብ እዩ ስለዚ መብዛሕትኡ ግዜ ንሕና ከነምፅእ ከለና ተኣብነትና እኹል ትሩፍ ኣለዋ ንኣብነት ኣነ ዝገልፀን ቤቲ ክትዛረበን ፀንሐት በዓል ኣስቴር ሕጂ ኣነ የምፃኹን ኣብዚ ሓሳብ ብዛዕባ ኣስቴር መፅኡ ብዙሓት እየን ዘለዋ ንሕዳእ ፈቲሽና ንሕዳእ ርኢና ኣብነት ክን ክኾና ዝኽእላ ብዙሓት እየን ዘለዋ ክብሪ ንእግዚኣብሔር ኣምላኽ ይኹን ድሕሪኡ ድማ ዳዊት ኣብቲ ክርከበሉ ዘይግባእ ቦታ እዩ ተረኺቡ ምሽ ንባት ሴባ ክወስዳ ከሎ ናይ ሰሎሙን ዝርአ ካብኡ ክመፅእ ከሎ ምስ ረኣያ ኣምፂዋ እሞ ንሰብኣያ ድማ ኣቕቲልዎ ስለዚ ሰሎሙን ሲ ብሕጋዊ መርዓ ዝተወልደ ኣይኮነን ነይሩ ሰይቲ ሰብኣይን ከላ ዝወሰዳ ዘጥነሳ እዩ ነይሩ ባት ሴባ ኣይኮነ እንዲ እሳ ድማ ኣብዚ ድማ ክትኣቱ ንረኽባ ስለዚ እዚ ኩሉ ኣምፂዎን ዘሎ ጎይታ ኣብቲ ናይ ጎይታ ኢየሱስ ክርስቶስ ኣምፂዎን ዘሎ ንምንታይ እዩ ነቲ ኣረኣእያ ናይቲ ሕብረተሰብ ኣረኣእያ ዝነበረ እንታይ ክገብር ክቕየር ክልወጥ ደቂ እስራኤል ሲ ስጋብ ከነኣን ዝኣቱስ ሰብኡ ጥራይ እናተቆፅሩ ኣትዮም ኩሉ ብድምር ደቂ እስራኤል እኮ ንሕና ሰብኡት ስለ ዝብል ስጋብ ፍርቂ ሚልዮን ድዮም ነይሮም ሰብኡት ስለ ዝብል ሰብኣይ ከዓ ዝተመርዓዎ ብውሕዱ ክልተ ዝወለደ እዩ ኢልና እንታይ ንገብር ስጋብ 2 ሚልዮን ነይሮም ንብል እምበር ትልቅ ቁፅሪ ተፃሕፈልና ኣይገርመኩምን ስለምንታይ በቃ ቆልዓ ሰበይቲ ሲ በቃ ብዙሕ ዋጋስ ኣይነበሮምን ማለት እዩ ኣብ ቃል ኣምላኽ እዩ ስለዚ ነዚ ኩሉ ክዕረን ክስተኻኸልን ስለ ዘለዎ ጎይታ ኢየሱስ ክርስቶስ እንታይ ገይሩ ደረጃ ሓፍ ክብል ስለ ዘለዎ ኣብ ተወለዶ እውን ከም ዝኣትዋ ገይርዎን ማለት እታ ብዙሕ ግዜ ትፈትዋ ከም ኣብነት ትሕዝኣ ናይ ዲቦራ ኣብ መሳፍንቲ ምዕራፍ 4 ዲቦራ ብጣዕሚ ዝገርም መሳፍንቲ ምዕራፍ 4 ነቢይት ከም ነበረት ፈራዲት ከዓ ከም ነበረት ኣምላኽ መጀመርያ ምርጩ ብሰብኣይ ክሰርሕ እዩ ቃል ኣምላኽ እንድሕዳኣ ኩሉ ርኢናዮ ኣብዚ ንሳ ትዛረብ እያ ብልክዕ ትነግሩ እያ ነቲ ኡ ዝነበረ ካብቶም ሰብኡት እቲ ዝበለፀ ሰብኣይ ናይቲ ሽዑ ዝነበረ ባራቅ ንዑ እንታይ ትብሎ ንሲሰራሲ ኣምላኽ ኣብ ኢድካ የሕሊፉ ሂብካ ኣሎ ኪድ ኢላቶ ካብዚ ዝዓቢ ድምፂ እኮ በቃ ክሊር ልኮ እዩ በቃ ኣሕሊፈስ ተኸይድካስ ክትቆትሎ እያ ካብ ሓፂሩ ከምዚ ዝኾነ ነገር ከድካስ ፈትኖ ገለ ይኮነ ንፁር ድምፂ እያ ትነግሮ ዘላ
نبيتها قد محجي تزاربته خاني كم سرع خاري ولا كل حزب خا فرد كان ما يزمت زلو ግን እቲ ቀዳምነት ወፂኡ እቲ ዓወት ከምፅኦ ዘለዎ ግን መን እዩ ሰብኣይ ነይሩ ኣብ ግዜ መሳፍንቲ ግን ኣይተረኽቡን ተሰው ዋ እንስቕተ ዘይኬድኪ ኢልዋ ብግልፂ ተቓል ኣምላኽ እንተና ቅስኽም ሳይ ዘይኬድክ ሳይ ከይድን ኢልዋ ፈሪሑ በል ኢላቶ ከምኡ ስለ ዝበለ እቲ ሓላፍነት እሱ ክገብሮ ዝግብኦ ያዕል ትበሃል ሰበይቲ ነቲ ሰብኣይ ከም ዝቆተለቶ ቃል ኣምላኽ ያዕል ከኣዝያ ጥበበኛ እያ ነይራ ኣብ መሳፍንቲ ምዕራፍ 4 ኩሉ ታሪክ ኣሎ ሲሰራ ዝበሃል በቃ ኩሉ ሰራዊቱ ተወዲኡ እንዳጎየ ምስ መፀ ተመሳሳሊ ምስ ናይ ኣቢጋይል ዘሎ ጥበብ ይመስል ንዓርፍ ኢላቶ በቃ የእትያቶ ብጣዕሚ ዝተደጎለ ጥበብ ኣብተን ኣሕዋትና ኣብ ደቂ ኣንስትዮ ከም ዘሎ በቃ መፅሓፍ ቅዱስ ምናልባት ሰብኣይ እንተዝኾን ነይሩ እንታይ ምገበረ ነይሩ ወቅቱ ዶም ፈተነ ነይሩ ኣብ እንተ ጎብዛ ኣይንዛረብን ግን ሳቅ ብጥበብ ህዲያ ኣትያቶ ድሓርከ ገለም ፅለ ምስ በላኸ ፀባ ይዋት ፀብኡ ሰቲፈት ዓብ ፀላያዮም ኢኻ ክመውስ ዘለዎኻ መልእኽቲ ዝተመሓላልፈሉ ኢኻ ስለዚ ሸኻል ሒዛ ኸይዳ እንታይ ከም ዝገበረቶ ምስ መሬት ስጋ ብዝጣበቕ ከም ዝቆተቶ ጭካነ ረኣይዎ እዚ ሕጂ ንሕና ከምኡ ንገብር ማለት ኣይኮንን ሕጂ ምስ ስጋ እንደምን ቅልስና እንታይ ገይሩ እዩ ወዲ ንሕና ከምኡ ጌርና ንቆትሎ ገለ ሰብ የለን ግን ኣብ ስፍራ ጸሎት ዝበዝሓ ዝርከባ ደቂ ኣንስትዮ እየን ዘለዋ ሕጂ ኣብ መብዛሕትኡ ግዜ ናይ ቸርች ሚቲንግ እንድሕዳ ጸሎት ኮይኑ ዝበዝሕ ግዜ እሱ እዩ ስለዚ እቲ ሓይሊ መን እዩ ዝቕበሎ ዘሎ ስለዚ ኣብቲ ንፀላኣ ምዕናው መን እዩ ዝዕኑ ዘሎ እዚ ሰራ ኮ እንድሕዳ ኣምፂናዮ ኮ ሕጂ ኮ ገለ መንፈስ ይክኾን ዘለዎ ገለ ግርግር ዝርብሽ መንፈስ መን ኣውድቆ እዚ መንፈስ እዚ ስለዚ ሰብኣይ ስለ ዝኾንካ ጥራይ ከተውድቆ ዶንት ቲንክ ሶ ኣብ ስፍራ ጸሎት ኣብቲ ሕብረት ኣብኡ እዩ ዘሎ ሓይሊ ስለዚ ዳወነ ኢለን ኣብነታውያን ብጸሎት ዝእከብ ዘሸግር ዘሎ መንፈስ ሕጂ እውን ክሰብሮስ ድልዋት እየን ዘለዋ ከምኡ ስለ ዝኾነ ከዓ ሲሰራ እንታይ ገይሩ ተቐቲሉ እዚ ናይ ዲቦራ ገለ ታሪክ ክርእዮ ከለኹ ኣነ ዋላ ኣብቲ ናይ ዓድና ዝነበረ እውን ገለገለ ጅግንነት ናይተን ደቂ ኣንስትዮ እውን ትርኢ ኢኻ ንሕና ኣብ መግዛእቲ ንነብር ነርና ብካልእ ቋንቋ ንዛረብ ነርና ምሽ ንሕና ናትና ቋንቋ ኣለና ልክዕ ከምቶም ንበረኻ ዝኸዱ ሰብኡት ተናንስትኻ ማዕርዮም እዚ بعداو ቋንቋ ኣብ ዓድና ኣይንዛረብን ኢና ናትና ትግርኛ ቋንቋና ብትግርኛ ኢና ንፅሕፍ ምሽ ብካልእ ቋንቋ ክንዛረብ ብካልእ ቋንቋ ክንፅሕፍን ግን ተገዲድና ኣብዚ ነገር እንታይ ገይርን ወፅን ስለዚ ናፅነት ንኽመፅእ እውን ዋጋ እንታይ ገይረን እየን ከፊለን እየን ስለዚ እዚ ናይ በዓል ዲቦራ ናይ በዓል ያዕል ከተረኣዮ ከለኻ ምስቲ ዓድና ዝሓለፈ ነገር እውን ማዕረቶም ሰብኡት እየን ዋጋ ከፊለን ኣነ ክሪኦ ከለኹ ብዙሓት ስንኩላን ኣብ ውላድ ኣብ ገለ ከይበፅሓ ብዙሓት ርኢ ነይረ ብዙሕ ገዛውቲ ከዓ ካብቲ ሶም ዝርከብሉ ርሑቕ ስለዘይነበረ ብዙሕ ግዜ ድማ ብዝተፈላለየ ኣጋጣሚ ብፍላይ ኩዕሶ ኣብቲ እንዳ ስንኩላን ዝበሃል ኣብ ኣስመራ ነይርዎም መንግስቲ ፅቡቕ እዩ እንታይ ዝበሃል ዝገብሮም ነይሩ ሕጂ እዚ ናይ ዓዲ እንግሊዝ ክንከታተሎ ተኮይንና ኣብኡ ክንከይድ ኣለና ክንርኢ ሓሙሽተ ንኣፋ ከፊልና ማለት ሕጂ ርአየን ነይረ ብዙሓት ዋጋ ዝኸፈላ ማለት ስለዚ ኣብቲ እንደልዮ ጥራይ ክነእትዎን ኣብቲ ዘይንደልዮ ጥራይ ክነውፅአን ማለት ግን ኣይኮነን anyway እቲ ናይ ሎማዓን ቶፒክ ሞር ብዛዕባ መሪሕነት ብዛዕባ ኣገልግሎት ኣይኮነን ኣብ ኣሕዋትና ኣምላኽ ኣንቢርዎ ዘሎ ፅቡቕ ነገር ብሉፅ ነገር በቲ ኣምላኽ ኣንቢርዎ ዘሎ በቲ ቃል ኣምላኽ ዝብለን ከዓያ ክሰርሓ ከስልጣ ከም ዝኽእላ ኣብ መፅሓፍ ቅዱስ ብግልፂ ተፃሒፍልና ኣሎ ብዙሓት ኣብነታውያን ዘለዋና ቀፂላ ድማ ከም ኣብነት ንሪኣ ድሕሪ እዚ ናይ ዲቦራን ያዕልን ናይ ሩት ኣብ ዝገርም እዩ በዓል ኤሊሜሌክ ካብ ቤትኤል ናብ ሞኣብ እዮም ከይዶም ምሽ ናብ ሞኣብ ምስ መፁ ኣብኡ ድማ ብዙሕ መከራ ከም ዝመፆም ከዓ ንርኢ እቶም ክልተ ደቆም ግን ክልተ ንስቲ ከም ዝሓዙ ሓንቲ ካብኣተን መን እያ ሩት እያ ነይራ በቃ ተመለሳ ኪዳ ምስ ተባሃለት ሩት እንታይ ኢላ ብፍላይ እንድሕር ደኣ ክውስና ደልየን ናይ ሙሳን ዓቕመን ኣዝዩ ላዕሊ ከም ዝኾነ ደቂ ኣንስትዮ ኣብዚ ናይ ሩት ኣብነት ኢኻ ትርኢ ኖ ኢላታ ፍፁም ህዝቢ ክህዝበይ ኣምላኽ ድማ ኣምላኽ ኣብ ሩት ምዕራፍ 1 ካብ ፍቅዲ 16 17 ንሪኢ ኣይምለስን ኢላ ኣይከውንን ኢላታ ክኸይድ ኢላታ
ሩት ካብ ካል ዓድያ ባይዘወይ ሩት ኣብቲ ወለዶ ናይ ዳዊት ከም ዘላ ርግጽ ይምሽ ንቦአዝ ስለ ዝኣተወ ቦአዝ ንመን ወሊዱ ንእሰይ ኢዮቤድ ከዓኒ ንእሰይ ድማ ንዳዊት ስለዚ ብቐረባ ኣብቲ ናይ ዳዊት ላይ ንረኽባ ንሩት ማለት እዩ ካብቲ ዝገርም ናይ ሩት ታሪክ ኩሉ ክገልጾ ግዜ የለን ንኩለን ክትንትኖ ግን ካብቲ ዝገርም ሓማታ በዚ ናይ ዝዓዲት ማዘር ኢንሎው ወይ ድማ ኣዲኣ ማለት እዩ ንዓኣ ክትናብያ ትመነባበሮ ምስ ከበደን እያ ንስራሕ ከይዳ ንስራሕ ምስ ከደት ሰብኣይ ደልያ ኣይኮነት ንስራሕ ከይዳ እዎ በይናያ መንእሰያ ንእሽተያ ናብራ ህይወት ትገብረሉ ግዜ እዩ ግን ብዛዕባ እዚ ኩሉ ረሲዓ ኣነ ሰሪሕስ ነዛ ሰበይትስ ክናብያ ኣለኒ ብዝብል ሓሳብ እያ ከይዳ ቃል ኣምላኽ እንታይ ይብለና ብዛዕባ እዚ ቅድም መንግስቲ ኣምላኽን ጽድቁን ድለዩ ኩሉ ነገር ገዲፋ ማለት ሰበቃ ይትረፈኒ መርዓ ህይወት እንዳቦይ እንዳገለ ይትረፈኒ ነዛ ሰበይት እዚኣ ግን ተገልግላ እየ ኣይገርመኩምን ኣምላኽ ከዓኒ ዝበለጠ ሰብኣይ ዝሃፍተመ ሰብኣይ ምክንያቱ ቅድም መንግስቲ ኣምላኽን ጽድቅን እንድሕር ደሊኻ ካልኡ ኩሉ ይስዕበካ ኩሉ ስዒብዋ ጥራይ ከይኣክልሲ ኣብቲ ላይን ናይ ዳዊት ናይ ኢየሱስ ክርስቶስ ክትኣቱ ድማ ተገይራ ስለዚ በዚ ኣጋጣሚ ከምቲ ሩት ድማ ኩሉ ሓዲጋ ንኣምላኽ ዘገልገለት ከምኡ ከተገልግላ ከምኡ ክትኮና ብዓብዩ ንኹላትና እውን እዚ መልእኽቲ ንዓን ጥራይ ዘይኮነ ንኹላትና እውን ቅድም መንግስቲ ኣምላኽን ጽድቁን ድለዩ ስለ ዘለና ተቓል ከምቲ ሩት ዝገበረቶ ንሕና ድማ ከምኡ ክንመላለስ ሰናይ ነገር ይገለ ካብ ሩት እንመሃሮ ነገር እዩ ማለት እዩ ክብሪ ንእግዚኣብሔር ኣምላኽ ይኹን ካልእ ዝሓለፈ ሰንበት ተንኪፍዎ ነይሩ እዩ ዳርጋ ኩሉን ገሊፅዎ ነይሩ እዩ ሓዊ ክሩቤል ብዛዕባ ኣቢጋይል ዝገርም ነገር እዩ እንታይ ኢሉ ዝጅምር ኣብ ምሳሌ ኣብ ቀዳማይ ሳሙኤል 25 ካብ ፍቅዲ 3 ንኣቢጋይል ሲ መጀመርያ ኣስተዋዓሊትን መልክዐኛን እቲ ምስትውዓል ካብቲ መልክዓ ዘየደ እዩ ነይሩ ጽቡቕቲ ካብ ዝነበረት መጽሓፍ ቅዱስ ነገርና እዩ ግን ኣዝያ ኣስተዋዓሊት እያ ነይራ ከመይ ጌራ ንነገራት ከም ዝኣልየቶ ዝገርም ነገር እዩ በዓል ዳዊት ጽፉፍ ዝኾነ ካይዳ ስራሕ ዝነበሮም ናይ ላባን ተንጥሪቱ ወን ሓደ ሰብ ተንኪፍዎን ኣይፈልጥኒ ሳለኦም እዚ ከይተረድአ ግን ላባን እንታይ ገይሩ መን እዮም ካብ ዋንኦም ሃዲሞም መፂኦም ሕጂ ንዓና ገለንገለን ዝብሉና ገለ ምስ በለ እዚ ምስ ተሰምዐ ንመን ነጊሮማ ንኣቢጋይል ዳዊት መፅእ ኣሎ ጠፋእኹም ተባሂላ ማለት እዩ ኣዝዩ ዝገርም ነገር እዩ እቲ ክትሓዝ ዝግብኦ ኩሉ ነገር ሒዛ በቃ ንሓደ ንጉስ ከተህድእ ንዝሓረቐ ንጉስ ወስዩ ንዝመፀ ንጉስ ጠጠው ኢሉ ሸይን ዘበለ ኩሉ ካብ ቤቱ ሓደ ከይተትርፉ ኢሉ ይመፅእ ኣብ ኩሉ መገዱ ናይ ዳዊት ድማ ወልያድ ኣብ ቅድሚኡ ወዲቑ ኩሉ ቅድሚኡ ወዲቑ እዩ እዛ ሰብ እዚኣ ግን በቲ ምስትውዓላ በቲ ቅድሚኡ ትሕት ኢላ ፍግም ኢላ ልቡታ ገይራቶ ሓንቲ ክገብር ኣይከኣልን እዚ ጥበብ እዚ ብጣዕሚ ኢና ክንመሃሮ ዝግባአና ብፍላይ ድማ ኣብ ሰብኡት ዘለና ነገር ብሓይሊ እታ ሰበይቲ ነቲ ሰብኣይ ከተንበርክኾ ፈፂሙ ይከኣልኒ ኢቭን ብኣንጻሩ ነቲ ሰብኣይ እውን ሰበይተይ እንድሕዳ ብሓይሊ ኣነ ሰብኣይ እየ ኣነ ርእሲ ኣነ መራሒ እንድሕዳ ዝብል ኮይኑ እዚ እውን ክሰርሕ ይክእልኒ ኣምላኽ ከም ዝበልኩም ናይ ፕሪንሲፕል ኣምላኽ እዩ ጎይታ ኢየሱስ ክርስቶስ ሲ ንእግዚኣብሔር ኣቦ እንታይ ገይርዎ ተወሲኡ ገይርዎ እግዚኣብሔር ኣቦ ካብኡ ስለ ዝዓቢ ኣይኮነን እንታይ ደኣ ስርዓት ኣምላኽ ግን ከምኡ ስለ ዝኾነ ስለዚ ንሕና ድማ ኣብ ናብራ ከምኡ ተጻሒፍልና ዘሎ እግዚኣብሔር ኣቦ ኢየሱስ ክርስቶስ ሰብኣይ ሰበይቲ ኣቀይር ይኹንኩን ሕጂ ንዳዊት ግን መፅያ በቃ እቲ ኩሉ ዝሓሰቦ ነገር እንታይ ከም ዝኾነ ገይራቶ ከም ዝብተን ከም ዝጎድፎ እያ ገይራቶ ስለዚ ኣቢጋይል በቃ ኣብቲ መጽሓፍ ቅዱስ ከተንብባ ከለኽንሲ ዝኾነ ነገር ክኸብደክ እንከሎ ኣብ ናብራ ኣብ ህይወት ከም ሰብኡት እውን ነሸግር ንኸውን ብዙሕ ነገር ክህሉ ይኽእል ሕጂ ኣቢጋይል ከመይ ገይራ ነዚ ነገር ዝሓሊፋቶ ከተዕለክንስ ትኽእል እያ ከመይ ኢኺ ነርካ ኣቢጋይል ከመይ ጌርካ ሓሊፍክዮ ምክንያቱ ካብኣ ክንመሃሮ ንኽእል ብዙሕ ነገር ስለ ዘሎ ሰጊራቶ እያ ከዓ ልቢ ንጉስ ከዓ እንታይ ጌራ የህዲኣ ማለት እዩ
ካልእ ናብ ኣለዋ ብዙሓት ግን ምስቲ ግዜ ኣንጻር እተን ሒዘን ዝመጻኹ ጥራይ ክጠቕሰን ካልእ ትገርም ሰበይቲ ኣብ ሉቃስ ምዕራፍ 2 36 37 38 ኣላ እዚኣ ድማ ናይ መወዳእታ ነቢይት ዝነበረት ሃና ጓል ፋኑኤል እያ እዛ ሰበይቲ 7 ዓመት ብድንግልና ምስ ፀንሐት ድሕሪኡ ግን ናብ ቤት ኣምላኽ ከም ዝኣተወት ናብ ቤት መቅደስ ከም ዝኣተወት ይቃል ኣምላኽ ዝነግረና ማለት መበለት እያ ነይራ ሰብኣያ ዝሞታ ማለት እዩ ምናልባት ኣብቲ ሽዑ ግዜ ብንእሽቲ ጓል 18 ዓመት ከለያ ተመሪዓ ትኸውን ኣብ መፅሓፍ ቅዱስ ከምኡ ይብልኒ ግን ፕሮባብልስ ኣውስ ነዊሕ ኣይፀናሕያ ነይረ መናእሰያት ከለዋ ገለ ይኸውን ስለ ዝነበረ ሕጂ ጓል 25 ዓመት ከላ ሰብኣያ መይቱ ድሕሪኡ ግን ን59 ዓመት ፕሮባብሊ ዳርጋ 60 ዓመት ትኸውን ኣብ ቤት ጸሎት ጥራይ በቃ ና ኣምላኽ ጥራይ ደሊላት እቲ ዝዓበየ ምግላጽ ጎይታ ኢየሱስ ክርስቶስ ከም ዝመጽእ ሰሚዓ ንጎይታ ኢየሱስ ክርስቶስ ድማ ሪኣቶ ሉቃስ ምዕራፍ 2 ፍቅዲ 38 እንድሕዳ ኣምፂኹምልና ኣብዚ ክነንብባ ንኽእል ኢና ሉቃስ ምዕራፍ 2 ፍቅዲ 38 ዝገርም ነገር እዩ በቃ ንእስነታ ህይወታ ኩሉ ነገር ገዲፋ ስለዚ ሞታ እውን ካልእ ክትረክብ ትኽእል ነይራ ግን ኖ ኢላ እቲ ናይ ኣምላኽ ነገር ብዙሕ ከም ዝነበረን እዩ ዘርኢ በቃ ንጎይታ ኢየሱስ ክርስቶስ ድማ ብንእሽትኡ ከም ዝረኣያ ተረኺብኩም ኣለኹም ሉቃስ 2:36 ኣቤት ኦኬ ንስታውን ሽዑ ናብኡ መፂያ ኣምላኽ ኣመስገነቶ ነቶም ምድሓን ኢየሩሳሌም ዝፅበዩ ኩሎም ከዓ ብዛዕባኡ ተዛረበቶም እዚ ድሕርቲ ነቲ ህፃን ምርካባ እያ ሽዑን ኣብ ልዕሊኡ እንድሕዳ ርኢና እቲ ስምዖን ዝበሃል ንጎይታ ኢየሱስ ክርስቶስ ዝፅበዩ ዝነበረ ሰብኣይ ነይሩ እዩ እሱ ርእይዎ እዩ እሱ ግን ብዛዕባ ማርያም ብዛዕባ እቲ ህፃን ብዙሕ ነገር ነጊሩ ተዛሪቦም ንዕኦም ወፂኡ ክምስክር ግን መፅሓፍ ቅዱስ ኣይነገረናኒ እሳ ግን ሽዑን ንብለና ንሳ ሽዑ ናብኡ መፂያ ኣምላኽ ኣመስገነቶ ነቶም ምድሓን ኢየሩሳሌም ዝፅበዩ ኩሎም ብዛዕባኡ ተዛረበቶም በቃ ኣይከኣለትን ምስ ረኣየቶ ምድሓን ዝፅበዩ ሰባት ርእየዮ እቲ ህፃን ተወሊዱ እቲ መድሓን ኢላ ክትዛረብ ከላ ኢና ንሪኣ ማለት ስለዚ ብፍላይ ናይ ወንጌል ነገር ብዙሕ ከም ዝሰርሓ ቃል ኣምላኽ ብግልፂ እዩ ዝነገረና ድሌተይ እውን ዘንበበታታ ናይ ሰማርያ ክሓልፍ ግዲ ዝኾኖ ሰበይቲ እንድሕዳ ርኢና እያ ጎይታ ኢየሱስ ክርስቶስ ብሰማርያ ክሓልፍ እንከሎ ኣብ ወንጌል ዮሐንስ ምዕራፍ 4 ፍቅዲ 4 ጀሚሩ እዩ ዘሎ ታሪክ ማለት እዩ ብሰማርያ ክሓልፍ ግዲ ዝኾኖ እቲ መልእኽቲ ካብ ሰማይ ክመፅእ እንከሎ ኢየሱስ ክርስቶስ እተን ስጉምቲ ኩሉ ዝኸደለን ብፍቃድ ኣምላኽ እዩ ነይረን ብኡ ሓሊፉ ንዓ ክረኽባ ፅሑፍ እዩ ነይሩ ጎይታ ካብ ሰማይ ክመርፃ እንከሎ ንዓኣ ካብቲ ከተማ ኩሉ እታ ዝበለፀት ወንጌል ትነግረሉ ነቲ ኩሉ ከተማ ሒዛትሉ ትመፅእ ንስታ እያ ኮይና ተረኺባ ካልእ ኣይኮነን እሳ ተሓስቦ ዘላ ካብቲ ኩሉ ህዝቢ ተሓቢኣ በይና ብቐትርስ ሙቆት እዩ ብዙሕ ግዜ ሰሚዕና ያለና ስብከት እዚ ማይ ከተምፅእ ከቢድ እዩ ወጋሕታ እዮም ከይደን ዘምፃ እሳ ግን ሰብ ክሪኣ ይደልያ ምክንያቱ ኣብ 6 እያ በፂሓ ክትሪኣ ከለኻ ዘፈንፍን እዩ ንሂወታ ሳውን ክትሪኣ ከለኻ ዘፈንፍን እዩ ነይሩ ብዓይኒ ኣምላኽ ግን ካብቲ ኩሉ ከተማ ተመርፀት ንሳ እያ ነይራ ስለዚ ብኡ ክሓልፍ ግዲ ምስ ኮኖ እንታይ ገይሩ ምስኣ ከም ተራኸበ እቲ ኩሉ ዝርርብ ድማ ኣብ ወንጌል ዮሐንስ ምዕራፍ 4 ንረኽቦ ኢና ማለት ጎይታ ኢየሱስ ክርስቶስ ግን እንታይ ገይርዋ ነጊርዋ መጀመርያ ዋ ንስኻ ዳ ይሁዳዊ ከመይ ጌርካ ከባቢ ማይ ክሰቲ ኢላቶ እዚ እስቲ ንዝብለክ ምን ምዃኑ ትፈልጥ ዳ እሞ ተዘራሪቦም ንስኻ ዶ ካብ ኣቦና ያዕቆብ ተዓቢ ኢኻ እዛ ነዝህበክ ማይ ዳ እሞ እዛ ለማይ ፀምእ ይኽዝ እንድሕዳ ኣሲኻ ድሕሪኡ ግን ኪድ ሰብኣይ ክፀውዕ ምስ በላ እንታይ ኢላት ሰብኣይ የብለይን ምበልክ እንታይ ጌርኪ ፅቡቕ ተዛረብኪ ሕጂ ኣብዚ ሕጂ እዋን ብዙሕ መልእኽትታት ንሰምዕ እንዲና ዝኾነ በቃ ማለት ሲ ዋላ ሕጂ ረቢ ሓወይ እንድሕዳ ኣብ ዘሎ ዝኾነ እንድሕዳ ትንቢት ከም ዝደልየ ገለ ዝኾነ ሽም እንድሕዳ ኣምፅእሉ ተወልደ ዝብል ሲ ብገለስ ዝፈልጦ ክፀንሕ ይኽእል እዩ ወይ ወዲ ክላሱ ነይሩ ቀደም ክኸውን ወይ ቤተሰቡ ወይ ኣኩ ወይ ኣምኡ ገለ ዝኾነ እዩ በቃ ዝመፅእ ኩስቶ ገለ ብለካ ሽም ሽዑ እንድሕር ሓሲብካ ፍሉጥ ሽም ሲ በቃ ዝኾነ ተፀዊዕልኩም ሲ ወይ ሓውኹም ኣሎ ወይ ሓፍትኹም ኣሎ ወይ ሓወቦኹም ኣሎ ጎይታ ኢየሱስ ክርስቶስ ክነገራ ከሎ እንታይ ኢልዋ 5 ነይሮም ኺ እዚ ሕጂ ዘሎ ከዓ ምሳኺ ኣይኮነን በቃ ሕጂ ይንገር እኮ እዩ
نتسب نحد أزخون نجار كتنقر لليخا ولا الناتنا يلكم يلومش أبيت فلتن مسؤول أب تحت بلس كلها يلوم أب تحت بلس خوي الناتنا يلتاجيرو قال نجار مسكوي تزاربو نجار السون أملاخون ترايس فلتوا نيرا مالتها الساي قوي تامتيلو بالسوق بلا أب تحت بلس ونفلت إن يلوم مالتي كابزي تقتل من ياتو تيلوا بقى وي كواردي وي قال خوني يلوم شو عيدي وناتنا يلمش حجي ناس سبيت ما نايل باي نجيروا حموش نيرو مخي بس بلا نايل باي حجي أبناء دك إنشتي بلوز نجار زلوا بقى عند حد حنساب تلبن ترخيبه استان ده بيتي يزيد صبق ملكة مالتي تأملاخ قبل بنزنبورو بقى حر كل نجار قديفة زحفروا زسقفوا زنبور سبات وا قديفاتون كويت أنا بينفتخ تما تحابيات متنبرت نوعنا اللي بيز نجرني بقى مهنا تفكر أملاخ فسيسو ترخيب عندي قلبا كده حبوي كالتن كشوفنا كالتن سلازي بوانجل دما بحواتنا أزي كويت أخم سرح أبقى الأملاخ مسكري كتما ملو كتم تصلوا تقل الساعة نيرا قالوا السبات ينورنا سلازي نعان تجروا بيك جروا كويتا مريتوا مو مزغول له خفاتا انتي نيرو زحلفه احنا تدخونكم تسمعون يرنا ولا زملق تتمصنا نيرو مستقدم ايدا من يشم نيرو كستو با مسود انت هون كنت بايسكم مسود خمس غير ندحر كم زي لغدي تخلايك هو خمس يلو خمس غينو شو كل ነገር نحر سمعيها اتا خمس نيرو ما استحاده خمس بقى خبيدي بقى بتنات حنقول بو يخاطخي قويتا يسكروس ولا نعاسي بقى شعن سي ترأس تغيرس نابو ملخوتات كيدو مالتي بقى مغنياتو انتي اللي زميرو زمار عالمية مانيز خساني أرمانيو مانيز خساني أرمانيو يسوسي وتزصدقني ويتا يسوسي وتزصدقني مانيز خساني أرمانيو مانيز خساني أرمانيو يسوسي تزصدقني ويتا يسوسي حارا زوصاني آمين زخصص يلن سيطان طراي زخصص ስለዚህ ጎይታ ኢየሱስ ክርስቶስ ካብትና አሕርኽርኽርኽ ዘብላ ነገራት ቀልጢፉ ታጊርዋ በቃ ውጪዋ ሓሙሽ ከም ነርዋ ፈሊጥሎ እንታይ አባይስዋ እንታይ ገብሩ ነይሮም ከመዩ መኒ ወዲ መኒ ወላ ሓንቲ ቀደን እዚ ከዓ ወኹም ምስ በልክ ጽቡቕ ኣለኺ ድሓር ግን ህይወታ ተቐይሩ ሰባኺት ኮይና ወንጌል በቃ ክትነግር ጀሚራ ሄዳ ድማ ዓዲ ሙሉእ ሒዛትሉ መፅያ ስለዚህ ጎይታ ዝመረፃ ገለ ጽባቐ ስለ ዝረአየላ እዩ ስለዚህ ኣብ ውሽጥኽን ኣብ ዕዮ ኣምላኽ ክሰርሓሉ ትኽእላ ጽባቐስ ኣምላኽ ስርኢልክን ኣለክን ድማ ኣቐሚጥልክን ድማ እዩ ምናልባት ሰኣን ምርኣይና ሰኣን ምስትውዓልና ሰኣን ምድካምና ተደጊሉ ክህሉ ይኽእል ግን ኣምላኽ ስለ ዝበለ ኣብ ውሽጢ ኣሎ እዩ ክብሪ ንእግዚኣብሔር ኣምላኽ ይኹን ኢየሱስ ጎይታ እዩ ስለዚህ ናይ ወንጌል ዮሐንስ 4 ነዚ ይመስል ማለት እዩ ካልእ ካብቲ ገለ ዝገርም ነገር ድማ ናይ ማርያም መግደላዊት ድማ ታሪክ ኣሎ ኣብ ወንጌል ዮሐንስ ምዕራፍ 12 ካብ ፍቅዲ 3 እስካብ 8 እዚ ቁዱይ ቅብኢ ኣዝዩ ጥዑም ሽታ ዘለዎ በቃ ኣዝዩ ክቡር እዩ ዋግኡ ጎይታ ኢየሱስ ክርስቶስ ይኻው ዘሎ ካበይ ከም ዘምፅኣ ድማ ትፈልጥ እያ ባይዞ ወይ እዚ ልግሲ ዝበሃል ዝበዝሕ ካብ ደቂ ተባዕትዮ ኣብ ደቂ ኣንስትዮ እዩ ዘሎ ብላዕ ስተ መሃብ ምሕጋዝ ንጎይታ ኢየሱስ ክርስቶስ ብጀካ ካብቲ መጨረሻ እቲ ዋና እቲ መቃብር ዝሃቦ ዝድግፎ ዝነበራ በዓል መን እየን ዝብለና ደቂ ኣንስትዮ እየን ነይረን በዓል ሶስና እየን ነይረን ምሽ ደቂ ኣንስትዮ እየን ኣዝየን ለጋሳት እየን ወሃብቲ እየን እዚ ድማ ናይ ኣምላኽ ኣገልግሎት እዩ መሃብ ኢድካ ምዝርጋሕ ንሕና ድማ ገለ ካባኽን ክንመሃሮ ዘለና እዚ ይመስለኒ ማለት እዩ ለጋሳት ልግስስ ኣባ ኣሎ ማለት እዩ ኣብዚ ዝቃወም ይሁዳ እዩ ባይዘወይ ይሁዳ ከዓ ሰራቅ ስለ ዝነበረ እዩ ዝቃወም ከም ካልኦት ዕዘቡ ጥራዮም ነይሮም እሱ ድማ እቲ ገንዘብ ተሸይጡ ንኻልእ ክኸውን ዘይኮነሲ ተሸይጡ ንኻልእ ክኸውን ምስ ተባህለ ከትርፍ ስለ ዝደለየ እዩ ማለት እዩ እሳ ግን እቲ ክቡር ጨና ብዛዕባ እዚ እንዳዕለልና ከለና እንታይ ኢላት ንድሌተይ ቅድሚ ሕጂስ ከም ዝሰሚዐ ነይረ በቃ ፅዒሮም ሪፆም ነቲ መቕበሪኦም ዝኸውን ነገር እዮም ዘዳልውዎ ነይሮም ቀደም ሕጂስ በቃ እሱ ንሕዳእ ተሪፍካ ከኣስ ገለ ነገር ዝጎደለካ እዩ ብተዓዲ እሳ ግን በቃ ዋላ ይትረፈኒ ኢላ ንጎይታ ኢየሱስ ክርስቶስ ኣምፂኣ እንታይ ጌራትሉ ትቁዲ ቅብኢ ነቲ ኩሉ ገዛ ድማ ብጨና
እንደገና ድማ እቲ ጨጉራ ክብል ከሎ ድማ ናይ ጓል ንሰይቲ ክብረት ድማ ትጨጉሪ ብኡ ጌራ ድማ ዝገርም ነገር እዩ ማለት ኣብ እግሪ ጎይታ ወሪዳ ንብዙሓት ዘገረመት ሓፍቲ ድማ ንሪኣ ማለት እዩ እዚ ልግሲ ኣባኽን ብብዙሕ ነገር ይረአዩ ክቕፀል ክተባባዕ ዘለዎ እዩ ማለት እዩ ዳርጋ ናብ መወዳእታ ሓሳበይ ዝኸይድ ዘለኹ ኣብ መወዳእታ ድማ በቃ ብፍላይ ኣብዚ ሕጂ ዘሎ ዝካየድ ዘሎ ናፍትን ዝብል ወረ ብዛዕባ ማርያም ኣደ ጎይታ ኢየሱስ ክርስቶስ ካብ ጎይታ ወሲዳ ዶ ኣይወሰደትን ብዙሕ ዝረብ እዩ ዘሎ ግን ኣደ ጎይታ ማርያም ተሓፅያን ከላ ምናልባት ካብ 20 ዓመት እውን ነይራ ትኾን እያ ሽዑ ህፂቲ ኮይና እቲ መልኣኽ ገብርኤል ድማ ከም ዝመፃ ኣብ ሉቃስ ምዕራፍ 1 ፍቕዲ 26 27 ንርኢ ኢና ማለት ኩሉም ዝተዘራረቡ እንታይ ኢላ ሉቃስ 1:26 ከም ብበልኩ ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተለኣኸ ንሳን ዮሴፍ ዝበሃል ሰብኣያ እታ ጥቕስ ደልያ ዘለኹ ግን 38 እያ ፍቕዲ 38 ደልያ ዘለኹ ኣብዚ እቲ ታሪክ ካብዚ ዝጅምር እቲ ገብርኤል ዝበሃል መልኣኽ ናብኣ ከም ዝመፀ ልዕሊኡ ድማ ብዛዕባ ዮሃንስ ብዛዕባ ኤልዛቤጥ ጠኒሳ ከም ዘላ ሻድሻይ ወርሓ ከም ዝበፅሐ እዩ ዝነግራ ዘሎ ስለዚ ኣባኽ እውን ክፍፀም ይብላ ኣሎ ማርያም ከዓ እኒኹ ኣነ ባርያኻ እግዚኣብሔር ከምቲ ዘረባኻ ይኹነለ የበለት እቲ መልኣኽ ድማ ኣብኣ ሓለፈ እነሆ ባርያኻ ከም ቃልካ ይኹነለ ኣሜን ኢላ ተቐቢላቶ ማለት እዩ ሕጂ እዚ ቃል እዚ ተቐቢላቶ ቀሊል እዩ ዝመስል ግን ኣባና ክንፍትኖ እንድሕዳእ ኮይና ሓደ ሕፂት እያ ዘላ ማርያም ሓፂያ ዘላ ንእሽተይ ዕድሚያ ስድራ ቤት ኣለዉ ፈለጥታ ኣለዉ ፈተውታ ዓዳ ኣብ ማእኸል ኩሉ እያ ዘላ ጠኒሳ እንድሕዳእ ተረኺባ ከቢድ እዩ መጀመርያ ካብ ዳርማ እምኒ ኣይተንብልጥና ምክንያቱ ዮሴፍ ብሕቡኡ ክገድፋ ፈቲኑ ዘሎ ናቱ እውን ኣይኮነን እሱ እውን ካብቶም ሃረምታ ክኸውን ይኽእል እዩ ማለት እዩ ጻድቕ ሰብኣይ ነይሩ ኢልዎ መፅሓፍ ቅዱስ ግን ቅድሚ እቲ ከምኡ ምባሉ ሲ ከም ዝብል ከመይ ጌራ ተቐቢላቶ እንታይ ዓይነት ውሳኔ ወሲና ስድራይ እንታይ ክብሉ እኒኦም ፈለጥተይ ደገ ገዛውተይ መታዓቢተይ ደቂ ዓደይ ብዓብዪ ሕፁየይ መርዓን ገለን ኩሉ ክተርፍ እዩ ኢላ ነዚ ነገር ዝወሲና ሲ ክትቅበሎስ ዝገርም ነገር እዩ በቃ ናይ ማርያም ክመርፃ እንከሎ ማርያም ካብ መጀመሪኡ እውን ገለ ፅቡቕ ነገር ፍልይቲ ኮይና ስለ ዝረኸባ እዩ ካብቲ ኩሉ መሪፁ ልክዕ ከምዛ ናይዛ ሰማርያ ንብላ ዘለና ማርያምን ከምኡ ጉድ ኳሊቲ ስለ ዝረኣየላ ይኸይዱ መንፈስ ቅዱስ ኣብኣ ሓዲሩ ጎይታ ድማ ክውለድ ዝገበረ ግን ነዚ ፈቃደኛ ምዃና ኸ ኣይገርመኩም እንዶ ኣንጻር ዝኩሉ እያ ኸይዳ ንመን ሒዛ ግን ንኣምላኽ ሒዛ ማለት ስለዚ እቲ ብሉፅ ነገር ድማ ኣባኽን ከም ዘሎ በዚ ነገር እዚ ክሪኦ ከለኹስ ይገርመኒ በቃ ወገን ኣምላኽ ኮይና ነቲ መድሓኒ ከተምፅኦ ድልውቲ ኮይና ዝመፀ ይምፃእ ኢላ ጎይታ እንድሕር ፈቲ ግን ካብ ኩሉ ኸሊልዋ ምስ ዮሴፍ እውን ከም ትቕፅል ኢና ንሪኦ ማለት እዩ ስለዚ ብዙሓት ኣብነታት ኣለዋ ግን ንሕጂ እዚኣ ክለና ኣብ መጨረሻ ከም መደምደምታ ግን ኣብ መፅሓፍ ቅዱስ እዞም ደቅና እውን ክብልዎ ፀኒሖም እዮም ምሳሌ ምዕራፍ 31 ዘላ ሰበይቲ ብጣዕሚ ትገርም እያ ማለት እዩ ብዙሕ ክትዛረባ ንሪኣን ኢና ግን ብዙሕ ክሰርሕ ንሪኣ ምክንያቱ ናይ ስራሕ ሰብ እያ ነይራ ኣእዳዋ ተረርቲ ንስራሕ እቲ ትዛረቦ ዘረባታት ንሰብኣያ ድማ ክገልፃ ከሎ ድማ መልሓሳ ከዓኒ ልስሉስ ጥዑም ማለት እዩ ሕጂ ሓደ ካብቲ መልክዕ ናይ ጓል ኣንስተይቲ እንታይ እዩ ኣእዳዋ ተሪር ከምዚ ናትና ተሪር ከም ናይ ሰብኣይ እኳ ተዘይኮነስ ግን ንስራሕ ድልው ኩሉ ሻዕ ማለት እዩ ነቲ ነገራት ድልው ንስራሕ ፍጥንቲ መልሓሳ ድማ እንድሕዳ ኣንቢብናያ ልስሉስ ጥዑም እያ ንሰብኣያ እንታይ ትገብሮ ነይራ ትዛረቦ ነይራ እሞ ከም ኣብነት ንዓ ክንሪኣ ፅቡቕ እዩ ኣብ ቃል ኣምላኽ እንድሕዳ ናይ ማርያምን ናይ ማርታን ርኢና ብዙሕ ግዜ ዋላ ከም ሓውሲ ጆግ ጌርና ንዛረብ ኢና ምስ ድሌተይ እንታይ እዩ ዝብል ማርያም ካብኣ ዘይወሰድ ግደ ሓርያ ኣላ ምሽ ይብል ሕጂ እንድሕዳ ገለ ነገር ትገብር ኣላ ዝያዳ ከምዚስ ማርያም ካብኣ ዘይወሰድ ግደ ሓርያ ኣላ ገ ዝብለኒ እዚኣስ ኣውት ኦፍ ኮንቴክስት እያ ይብላ ማለት እዩ ኣብ ገለገለ ነገር ሕጂ ከምኡ እኳ ክንጥቀመሉ ፅቡቕ እኳ ተዘይኮነ
أفتي أدلاي زخون اللي جيزة لك عيو خمت مريم زجبرته كن هدينا كنقلب ولو كن سمع له تملك أجن أنت هيزبل تمل حاسة لسلوس طعوم مالتي تحتنا هدأت جيت رأسي في صفحنا نبقى لخير أبيتروس أنت حد أخير نار إنها عند ملك أنا تقول نسيتي أصبح يقول شيء تحت لبا هدأت زلوا طعوم قالت الزرب إيداون نتعيو دلو يزبلنا مالتي كابزين أبنتاتنا بزح تماهركن كتكونا بس فايقبر إذا أنا تزاربكوا قال له ما عندي أب كل أمانك كل أملاخ زدليو نجاري إنكارج مجبار لزخونة أب كل أمان نحد ناسي بقى إذس ناي كستو تسقى زبها لا يكونن أب نفسه كف أماني كل زلوا وهبت بأملاخ ماتي نحد ناتا نجبر كنفتادن كنتابع إنكارج كنجابرمو أملاخ أبلبنا يحضره كفرد ما كنت اللينا تسألكم سلسة سمعكمني እግዚአብሔር ይባርኩም ሃሌሉያ እግዚአብሔር አምላክና አብይ ካለና ጎይታን መስግነክ ካልደና ሃሌሉያ አብይ አምላክ ክብርን ህበክ